ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ላዕለዎት ትካላት ትምህርቲ ይቕጽል ኣሎ። ብምኽንያት ስፖርታዊ ውድድራት ላዕለዎት ትካላት ትምህርቲ ብቐዳም 7 መጋቢት ዝተፈላለዩ ስፖርታዊ ውድድራት ኣብ መንጎ ንግድን ማሕበራዊ ስነ ፍልጠትን ዓዲ ቀይሕ፣ ኮሌጅ ሕርሻ ሓመልማሎን ቀጺሉ ነይሩ። እዘን ክልተ ኮሌጃት ኣብ ናይ ኩዕሶ እግሪ ርክበን ኮሌጅ ንግድን ማሕበራዊ ስነ ፍልጠትን ካብ ኣንዋር ማሕሙድ ክልተ ሸቶታት፣ ካብ ሳልሕ ነስረዲን፣ ኤቨን ግርማጽዮን፣ ኣቤል ተወልደን ድማ ሓሓንቲ ሸቶ ብምውሳኽ ኣብ ልዕሊ መጋጥምታ ኮሌጅ ሕርሻ ሓመልማሎ 5 ብ2 ተዓዊታ። ኣብ ሜድኦም ጸወታኦም ዘካየዱ ተጻወቲ ኮሌጅ ሕርሻ ሓመልማሎ ዋላ እኳ መገዲ ሳይሞን ገብረብርሃን ክልተ ሸቶታት ከመዝግቡ ይኽኣሉ፣ ካብ ስዕረት ግን ከምልጡ ኣይከኣሉን። ብዘይካዚ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣብ ኩዕሶ መርበብን ኩዕሶ ሰኪዔትን ብኽልቲኡ ጾታ ኣብ ልዕሊ መጋጥምታ ኮሌጅ ሕርሻ ሓመልማሎ ዓወት ከተመዝግብ ክኢላ ኣላ። ኣብ ከተማ ከረን ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ክካየድ ዝቐነየ ስፖርታዊ ውድድራት ተዛዚሙ። ውጽኢት ግጥማት ሽዱሽተ ንኡሳን ዞባታት ድማ ከምዚ ይመስል። ከረን ብ15 ነጥቢ ቀዳመይቲ፣ ገለብ ብ10 ነጥቢ ካልኣይቲ፣ ኣስማጥ ድማ ብ10 ነጥቢ ብምውላል ካብ ቀዳማይ ክሳዕ ሳልሳይን ዘሎ ደረጃ ክሕዛ ክኢለን። ኣብዚ ዝተኻየደ ውድድር ድማ ናይ ሓመልማሎ ስኒት ኪዳነ ብልጽቲ ተጻዋቲት ውድድር ተሰይማ። እዚ ከምዚ ኢሉ እንከሎ፣ ዝሓለፈ 8 መጋቢት ብደረጃ ንኡስ ዞባ ከረን ዝተወደበ ናይ ኣትሌቲክስ ውድድር 100 ሜትሮ፣ 200፣ 400፣ 800፣ 1500ን 3000 ሜትሮ ትሕቲ 18 ዓመት ብክልቲኡ ጾታ ዝተገብረ ውድድራት እውን ተዛዚሙ እዩ። ኣብ ናይ ደቂ ኣንስትዮ 100 ሜትሮ ቀዳመይቲ ፌሩዝ ተስፋለም፣ ካልኣይቲ ሁዳ ሓሰበላ፣ ሳልሰይቲ ድማ ሰሊና ፍስሃ ብምዃን ንውድድራተን ዛዚመን። ኣብ ናይ ደቂ ተባዕትዮ ድማ ቀዳማይ ዳህላክ ረዲ፣ ካልኣይ ሴማ ሰፋው፣ ሳልሳይ ድማ ዮናዮት ኤልያስ። ኣብ ናይ 200 ሜትሮ ደቂ ኣንስትዮ ቀዳመይቲ ዘመን ተኽለ ሰንበት፣ ካልኣይቲ ሳሌም ፍስሃ፣ ሳልሰይቲ ድማ ፌሩዝ ተስፋለም። ኣብ ናይ ደቂ ተባዕትዮ ቀዳማይ ኢዮብ ግርማይ፣ ካልኣይ ሴማ ሰፋው፣ ሳልሳይ ድማ ዳህላክ ረዲ። ኣብ ናይ ደቂ ኣንስትዮ 400 ሜትሮ ቀዳመይቲ ሳሌም ፍስሃ፣ ካልኣይቲ ቤቴል ጥዑምዝጊ፣ ሳልሰይቲ ድማ ሚካል መድሃኔ። ኣብ ናይ ደቂ ተባዕትዮ ቀዳማይ ኤፍሬም ምስግና፣ ካልኣይ ሚልዮን ብርሃነ፣ ሳልሳይ ኬነዲ መስፍን። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ሁዳ ሓሰበላ፣ ካልኣይቲ ሮዛ ተወልደብርሃን፣ ሳልሰይቲ ሉና ገርግሽ። ኣብ ናይ ደቂ ተባዕትዮ ቀዳማይ ሚልዮን ብርሃነ፣ ካልኣይ ኢዮብ ግርማይ፣ ሳልሳይ ኣቤል ፍትዊ። ኣብ ናይ 1500 ሜትሮ ደቂ ኣንስትዮ ቀዳመይቲ ሚካል ዓንዳይ፣ ካልኣይቲ ህይወት ጎይቶም፣ ሳልሰይቲ ሉና ኣማኑኤል። ኣብ ናይ ደቂ ተባዕትዮ ድማ ቀዳማይ ጀላኒ ሳልሕ፣ ካልኣይ ኣደም ኢድሪስ፣ ሳልሳይ ዮሃንስ በራኺ። ኣብ ናይ 3000 ሜትሮ ደቂ ኣንስትዮ ቀዳመይቲ ሰልዋ መሓመድ፣ ካልኣይቲ ሮዛ ተወልደብርሃን፣ ሳልሰይቲ ሳብሪን ማሕሙድ። ኣብ ናይ ደቂ ተባዕትዮ ድማ ቀዳማይ ዮሃንስ በራኺ፣ ካልኣይ ኣደም ኢድሪስ፣ ሳልሳይ ሳሙኤል ሃብታይ ኮይኖም ተዓዊቶም ኣለዉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።